ድዎ ምትእትታዋት እዚ ናይ ሶማል ንብሎ ዘለና ናይ ካልኦት ከባቢታት እንተላይ ናይ ሱዳን እውን ዘርዚርና ዳሕራይ ክንሪኦ ንኽእል። ኣብ ክሊ እዚ ኣተሓሳስባ እዚ ዝኣቱ እዩ። ኤርትራ ናይ ሓደ መራሒ ናይ ሰበ ስልጣን መንግስቲ ዘይኮነ፣ እቲ ህዝቢ እዚ ኩሉ መስዋእቲ ከፊሉ ዘረጋገጾ ለውጢ ድሕሪ 50 ዓመታት ኣብ ከምዚ ዝኣመሰለ መጋበርያነት ክኣቱ ኣይኽእልን። ዝኾነ ሓላፊ ዝመሰለ ይምሰሎ ነዚ ህዝቢ ወኪሉ ናይ ዝኾነ ይኹን ናይ ደገ ሓይሊ መጋበርያ ክኸውን እውን ኣይኽእልን፣ መሰል እውን የብሉን። ስለዚ እቲ ጸገም እዚ እየ ዝብል ኣነ፣ ናይ ውልቀ ሰባት ጉዳይ ኣይኮነን። ንሕና ካበይ መጺና፣ መን ኢና፣ ኣበይ ኣለና፣ ናበይ ገጽና ክንኸይድ፣ ማለት ሕልና ዘይብሉ ኣይሰኣንን ይኸውን። ምኽንያቱ ኣብ ኩሉ ሕብረተሰባት ዘሎ ስለ ዝኾነ፣ ልዕሊ ኩሉ ግን ናይቲ ህዝቢ ሕድሪ፣ ናይቲ ህዝቢ ሓላፍነት፣ ልዕሊ ኩሉ ከዓ ናይ ዞባና ኩነት በዚ ሕጂ ንሪኦ ዘለና። ስለምንታይ ብዛዕባ ሶማል ንሓሚ፣ ስለምንታይ ብዛዕባ ኢትዮጵያ ንስከፍ፣ ስለምንታይ ብዛዕባ ሱዳን ንስከፍ፣ ስለምንታይ ብዛዕባ ካልኦት ከባቢታት ቀይሕ ባሕሪ፣ ወሽመጥ ዓደን ኪንኡ ሰጊርና እውን ኣብ የመን ኣብ ካልኦት ዘለዉ ከባቢታት ስለምንታይ የገድሱና እንድሕር ኢልና፣ ነንሓድሕዱ ዝጸላሎ ስለ ዝኾነ፣ ኣብዚ ተጋራጫዊ ረብሓታት እዚ ዝኣተዉ መጋበርያታት መሲልዎም ኣትዮም ክኾኑ ይኽእሉ፣ ግን ዝቕጽል ነገር እውን ኣይኮነን። እሞ ኣነ ብኣበጋግሳ ከምቲ ዝበልክዎ ፐርሰናላይዝ ክገብሮ ኣይደልን እየ። ብዙሕ ዝዝረበሉ ዝኽእል ነገር ይህሉ ክኸውን፣ ግን ነዚኣ ሃገር እዚኣ ኣብ ክሊ ናታቶም ጽልዋን መጋበርያነትን ክትኣቱ ስለ ዝተወሰነ፣ ሓድሽ ከኣ ኣይኮነን። ብናይ ዋሽንግተን ኣጠማምታ እንድሕር ርኢና፣ ኤርትራ ናጻ ክትከውን የብላን፣ ምስ ኢትዮጵያ ልሒቓ ክትነብር ክትክእል ኣለዋ፣ ናህና ረብሓታት ከምኡ ስለ ዘገድድ ክበሃል እንከሎን፣ ድሕሪ እዚ ኩሉ ዓመታት ዝኸፈልና ከፊልና ኣብዚ ምስ በጻሕና፣ ሕጂ እውን ብተመሳሳሊ ናይ ዓለም ኩነታት ተቐይሩ ክኸውን ይኽእል፣ ዝሑል ኲናት ኣኸቲሙ ክኸውን ይኽእል፣ ግን እቲ ሕሙም ኣእምሮ ናይ ምግባትን ናይ ምዕብላልን ንሱ ንሱ ስለ ዝኾነ፣ ኣብ ውሽጢ እዚ 20 ዓመታት ዝተራእየ ነገር ኣነ ካብኡ ኣውጺኻ ክረአ ዝከኣል ኣይኮነን። ሕራይ ክቡር ፕረዚደንት፣ ኤርትራ ኣዝየን ውሑዳት ዘይመንግስታውያን ማሕበራት ዝነጥፍላ ሃገር ኮይና እያ ጸኒሓ፣ ማለት ሲቪክ ሶሳይቲስ እውን ብብዝሒ የለዋን። ኣብዚ ሕጂ እዋን ከኣ እተን ዝርካበን ዘይመንግስታውያን ማሕበራት ክዕጸዋ ከም ዝተወሰነ ይንገር ኣሎ። ናብዚ ውሳነ እዚ ዘብጽሐ ምኽንያት እንታይ እዩ? ምስዚ ተኣሳሲሩ ኣመና ሽቑሩራት ማለት ኦቨር ሰንሲቲቭ ንኸውን ኣለና። ስለምንታይ ካብኣተን ዝርከብ ረብሓ ወላ እውን ሓንቲ ናቕፋ ይኹን ዘይንጥቀመሉ ዝብል ርእይቶታት ኣሎ። ነዚ ብኸመይ ትምልከቶ? ማለትሲ፣ ብድላይካ ተካይዶ ጸወታ ኣይኮነን። ብጽቡቕ ድልየት ትርእዮ ነገር ኣይኮነን። ሓደ እቲ ሲቪል ሶሳይቲ ዝበሃል እንታይ እዩ? ኣበይ ኣበይ ከባቢታት እዩ ሲቪል ሶሳይቲ ዝሰርሕ? ሲቪል ሶሳይቲ ንኣፍሪቃ ጥራይ ድዩ ዘድሊ? ንሳልሳይ ዓለም ጥራይ ድዩ ዘድሊ? ወይ እውን ኣብቶም ንሳቶም ክጠዋውይዎም ዝደልዩ ሕብረተሰባት ድዩ ሲቪል ሶሳይቲ? ሲቪል ሶሳይቲ እንታይ እዩ ትርጉሙ? ዘይመንግስታዊ ውድባት ኢልና ክንዛረብ ንኽእል። ሃገራውያን ማሕበራት ከም ሃማደኤ፣ ሃማመተኤ፣ ሃኮሰኤ፣ ካልኦት ዝተፈላለዩ ማሕበራት እውን ኢልና ክንዛረብ ንኽእል። ሕብረተሰብሲ ንተፈላለዩ ንጥፈታት ብማሕበር ደረጃ ከካይዶም ክኽእልሲ ንቡር እዩ። ጸበል ድዩ፣ ንግደት ድዩ፣ ዝተፈላለዩ ካልኦት እኮ ማሕበራዊ ንጥፈታት እዮም። ጸገም፣ ከምዚኦም ዝኣመሰሉ ተርእዮታት ናይ ሕብረተሰባት ኣብ መወዳእታ ናይ ስለያ ትካላት ሕማም ናታቶም እንታይ እዩ? ንዝኾነ ከም ዝኣመሰለ ተርእዮ ከም ጉልባብ መሳርሒ ክትገብሮ ስለ ትኽእል፣ ኣነ እንሀለኹ ናይ ስለያ ሰብ እየ ክስሊ መፅእ ኣለኹ፣ ኣነ ሸርሒ ተልእኾ ተዋሂብኒ ኣሎ ክሸርሕ ኢሉ ይመፀካኒ። በዚ ሕጂ ንሪኦ ዘለና ኣብ ኣፍሪቃ ብፍላይ ናይተን መንግስታት መተካእታ ኢኻ ተምፅእ፣ ወይ ማዕረ ማዕረተን መንግስታት መተካእታ ዝኾኑ ኣወዳድባታት ክህልወካ ኣለዎ። እዚ ቀዲምና ንጠቕሶ ዝነበርና ናይ ፅልዋ ከባቢታት ወይ ክሊ ዝበሃል እንተ ደኣ መጋበርያ ዝኾኑ ስርዓታት፣ መጋበርያ ዝኾኑ ስልጣናት ኣልዮም ኮይኖም ብጉሁድ ማለት እዩ። ብታሕቲ ታሕቲ ከዓ ትካላት ናይ መንግስቲ፣ ናይ ስለያ፣ ናይ ፀጥታ፣ ናይ ፖሊስ፣ ናይ ሓደ ዝበሃሉ ትካላት ንሳቶም እውን መጋበርያ ኮኑ። እዚኦም ጥራይ ስለ ዘይኣኽሉ ማዕረ ማዕሪኦም ብጉልባብ ሲቪል ሶሳይቲ፣ ሲቪል ሶሳይቲ ትርጉሙ ቀይሩ ማለት እዩ። ናብታ ሃገር ዘሎ ማሕበራዊ፣ ባህላዊ፣ ቁጠባዊ፣ ፀጥታዊ ኩነታት ክትዝውር ክትክእል ምእንቲ ኣብ ደልያኻ እዋን ትውልዖ ከም ተቃውሞ፣ ኣብ ዘየድልየካ ግዜ ተጥፍኦ፣ ነንበይኑ ተልእኾታት እናሃብካ ተስርሖ ስለ ዝኸውን ሎሚ ሓደ ብሓደ ኣብ ዝኾነት ከባቢ ናይ ኣፍሪቃ ዋላ ወፃ ካብ ኣፍሪቃ እውን እዚ ብሽም ሲቪል ሶሳይቲ ተባሂሉ ዝንቀሳቐስ ሓይልታት መን ንምውሎ? ኣብኡ ዝሰርሑ ሰራሕተኛታት ኣብያተ ፅሕፈት ከፊቶም፣ መኻይን ሒዞም፣ ኮምፒውተራት ገይሮም፣ ካልእ ዝታተሉ ዝንቀሳቐሱ መን ይኸፍሎም? ብብስም መን ይኽፈሎም? ንመን እዩ ዝወሃብ እቲ ሓገዝ? ንምንታይ ዕላማታት እዩ ዝኸይድ? እንታይ ዓይነት ናዕቢኦም ዝፈጥሩ ኣብ ውሽጢ ሕብረተሰብ እንድሕር ኢልና ብናህና ምርጫ ዘይኮነስ ብምርጫ ናይቶም ነዞም ሲቪል ሶሳይቲ እናበሉ መጋበርያ ክኾንዎም ምእንቲ ኣብ ገለገሊኡ የስርቡሎም ሰባት። ዋላ ጥዑይ ሲቪል ሶሳይቲ እናሃለዎ እንከሎ ሓደ ኣጀንት ዝብልዎ ወይ ናታቶም ኣሴት ዝብልዎም የእትውሉ። ኣብ መንጎ ኮይኑ ነቲ ንጥፈታት ዝከታተል፣ ሓበሬታ ዘመሓላልፍ ብተፈላለየ መንገዲ። ሕጂ ከዓ እቲ ናይ ሓበሬታ መተሓላለፊ መንገዲ እዚ መራኸቢታት ቴክኖሎጂ ኣዝዩ ማዕቢሉ ስለ ዝኾነ ከምኡ ጌርካ ትሰርሕ። ኣብ ውሽጢ ዘን 20 ዓመታት ሓደ ብሓደ ነንበይኖም ተመክሮታት ተርኢናዮም። እቲ ግሩህ ተበግሶ ቀደም ብሽም ሃይማኖታዊ ትካላት ንፅጉማት ከባቢታት ክሕግዙ፣ ዝተፈላለየ ረድኤት ክገብሩ ዝብገሱ ነይሮም ብልቢ ብቕንዕና። እዚአን ትካላት እዚኣተን ዓይነን ከውድቓሎም ካብ ዝጅምራ ግዜ ግን ብኸፊል ወይ ብሙሉእ መጋበርያ ናታተን ተልእኾታት እናኾኑ እዮም መፂኦም። ይኹን ከምኡ ኸ ፀገም የለን። ንሕና ደሰክፍ ነገር የብልና። ምኽንያቱ ኣእዛንና ጥዑይ እዩ፣ ኣዒንታትና እውን ፅቡቅ እዩ ዝርኢ። ሳንቲም ሒዝካ መፂኻ ክትሰርሕ ደሊኻ ፅቡቅ። ሳንቲም ሒዝካ ክትበኒ መፂኻ፣ እዚ ሳንቲም እሞ ምንታይ መዓልቲ ዋላ ቅርሺ ትኹን ከማን ኣነ ፀገም የብለይን። ግን ብቅርሺ 2 ቅርሺ ሚልዮን 2 ሚልዮን መፂኻ ካልእ ስራሕ እንድሕር ክትሰርሕ ደሊኻ፣ መንግስቲ ብኣካሉ ደው ኢሉ ከሎ ክንዲ ናይ መንግስቲ ዓቕምን ትካላዊ ኣሰራርሓ ናይ መንግስቲ እንድሕይል መተካእታ ንዕኡ ዝብሕጉግ ዓይነት ኣሰራርሓታት ትሰርሕ። መንግስቲ ናቱ ስትራተጂ፣ ናቱ ውጥናት፣ ናቱ ፕሮግራማት፣ ናቱ ፕሮጀክታት እናሃለዎ እንከሎ ንስኻ ብጎኒ መፂኻ ንዕኡ ክትዘርግ በየናይ ረብሓ ንምንታይ ዕላማታት? መንግስቲ ንህዝቡ ከም ዘይሓሊ ኣምሲልካ ንስኻ ሓላይ ናይ ህዝቢ መሲልካ ከተብል። መብዛሕተንካ ናይ ንግዲ ትካላት እዮም ኮይነ ሎሚ ገንዘብ ከፊሎም ናታቶም ናይ ሪታየርመንት ቤነፊትስ ዘይኮነስ በዘን ትካላት እዚኣተን ውሕስነት ናይ መልዕልኦም ዝገብርዎን ማእለያ ይብሎምን። ብድምር ኣብ ሲቪል ሶሳይቲ ዝነጥፉ ዘለዉ ኣብ ኣፍሪቃ ቁፅሮም ክንደይ እዩ? መን እዩ ዝምውሎም? ክንደይ ዝኣክል ምወላ እዩ ዝወሃቦም ዘሎ ኢልካ ኣነ ብቲ ዝርዝር ክኣቱ ኣይደልን። ግን ዘሸቁረና ይብልና ዋላ ዘሰክፈና ነገር የብልና። ግን እቲ ዋና ሓቶ ነገር ንምንታይ ዕላማ ቀዳማይ ነገር ድሓር ናይ ማንካ ምግቢ ኣይደልን እየ ኣነ። ኣነ ሸቂለ ክበልዕ ደሊ፣ ርሂፀ ብርሃፀ ክነብር ደሊ ኣነ። መመፂኻ ቀፃሊ ክትምግበኒ ሲ ተልምሰኒ ኢኻ ዘለኻ፣ ኣይተስራሐኒ ኢኻ ዘለኻ። ሃገር ክሃንፅ እናደለኹ ከለኹ ሃገር ከም ዘይሃንፅ ኣእዳወይን ኣእምሮይን ክትልምስ እንድሕር ኮይንካ ኣነ እንታይ ረብሓ ኣለኒ? ሃገር ክሃንፅ፣ ትካላት መንግስቲ ክሃንፅ እናደለኹ ናትካ ትካላት ኣምፂኻ መተካእታ እንድሕር ትፈጥረለይ ኮይንካ እሞ ኣነ ዓዲ ውዒል እንድሕር ዝኸውን ኮይነ ከመይ ገይረ ሃገር ክሃንፅ ይኽእል? እዚኦም ተደማሚሮም ኣብዚ ኣፍሪቃ ዕንወት ኣምፂኦም ዘለዉ ተርእዮታት ንዓና ብቐጥታዊ ተመክሮ ይኹን ብተዘዋዋሪ ብዙሕ ተማሃርናሎም ስለ ዝኾነ፣ ቅርሺ ምርካብ ዘይምርካብ፣ ሚልዮን ምርካብ ዘይምርካብ ኣይኮነን። ኣነ ዕላማ ኣለኒ። ክሃንጾ ዝደሊ ሃገር ኣለኒ። ከምጾ ዝኽእል ለውጢ ናይ ሰባት ህይወት ኣሎ። ምስኡ እየ ዘመዛዝኖ። እምበር ዘይትወስድ ዝኾነ ደርበይልካ ተልዕል ዓይነት ኣብ ፖለቲካዊ ባህልና እውን የለን። ኣነ ብመግደፍ ክነብር ኣይደልን እየ። ህዝቢ ብመግደፍ ክነብር ኣይደልን እየ ኣነ። ህዝቢ ክብረቱ ብስርሑ ሰሪሑ ከብዱ ከም ዝመልእ፣ መነባብርኡ ከም ዘመሓይሽ፣ መንግስቲ እንድሕር ክህሉ ኮይኑ ከዓ ናይ ብሓቂ ሓቀኛ መንግስቲ ንህዝቢ ትሰርሕ፣ ንሃገር ትሰርሕ ዓቕምን ክእለትን ዘለዎ ክኸውን ክኽእል ኣለዎ። ብዘይ እዚ ህይወት ትርጉም የብሉን፣ መንግስቲ ትርጉም የብሉን፣ ህዝቢ እውን ትርጉም የብሉን። ኣብዚ እቲ ፍልልይ ዝመጽእ እምበር ምሽቑራርን ዘይምሽቑራርን ኣይኮነን።